إثيوبيا أبتر زغلولاو أوتر بتيح زنبرة كوينات بخمي برعينو إيرترا انتاي زربحام من واحد سلطان جيزياو من محدار انتاي ترجمو كلتات تقراي نابي قلتو أب كرمي زلو بدوتات انتايو زباون علماون كنتات بخمي يتصلوهم بك عفت زلو يزيزانت زلو هزبي شومان تميازيا كلتشان عسران شدشتن قدامي مينيستر إثيوبيا أبي أحمد نحادا عمد من واحد سلطان جيزياو من محدار تقراي فريمو إذا دما تنتن تخطنك قوة صنحو تنك مخفات حدش كوينات تقراي كخون زخل حدا كن يوسانيو التمن واحد سلطان جيزياو من محدار جيزنبر نبار السلام المرقان نيتا أب حادي جزالا كلل كعد كم زي كوانا تنتن تيتنكو أب تحت قص نيتو وسانة زي تفتح قزاتا وحطتات زي تفتح قديتاتات وعل بريترة لعلو كله زي مملاس عشاعات تمزابلتي زباوت امدون محزنتن كمون كلت يوم وغانات تدالولو زي مسل ساعاتو نقرب زمت زلو مرجع سنة كلت شان عسران شدشان زاو مسلو زت على لخو قدها زلويو سلازي اتدهر حج زل على الحوطة سممع بريتريا مويتو ديو بهو السريرو ويس سممع بريتريا اندابل كازي قبر بوليتيكا وترغتا زي كونس إذا غمز بلا نتصور متسا زي ولو كونتات كساب معسك قلت لزبلي خاون نزد ما كبرات تخطات لنا زمهرت ولد سماتا زدالو سفح تنتانق الحسيو سيد محمد كاربالكم كساب موداتا حسابكم الرئيتكم لنا كافركم ناب كل نقبات صحد ما لايك شير نقبركم كتكاتاتولني بخبر عدم أبحضر كلتشان عسران كلتان استخدتما سممع بريترا نتنغلت عمتا زغد سلا أعناو كينا سمين إثيوبيا زبكا عخوينو أشحاد سبات كتيلون أما زابيلونيو أبتبزي فتح قجتا تمانانها زوبا غرنا أفريكا إتا بريترا تفرم سممع ساعة زر ديبلوماسيا وعاود تباهيلو بعالم لخا ودرجاتنا إيجونيرو كم بجمرتا تحيزغن اتوعل نيغزا رسو هاقوافات الناقها ديخ متسانيهو حيلتاتا أبتو كينات وسان ترى تتصاوتي إرترا أبتسمم تساتا في تاين برتن أبوان وق سفح معراب تقراي زحازو ملشاتات أمحارة بوعلات هاي تغيرون اتغان قديتا نيتسمم معدمة مفتاح أزوار متياس سراويت داقمم موهاد حيلتات تقراي زا مسلو فتسيمو يتفتسمن اتسعيبو زمت السلام زي كونس بدخام كلتي أموغانا الزرقا قجت مخاني دما ككلت سنيهو تقراي نابكو طباو عنوت وريدا تكالات عنا تداخيمو اتدهر ممتا بريزنت رام ناب سلطان زسعبه مقراص مولا USA زفتر قلولاو سباو رديتا بإثيوبياون أراخيبو لايو كساب مجمرتا كلتشان عسران شدشتن كاب شوعات مليون نبرت تقراي بقمت 1500 أوشتا هاقر تمزابيلوم اتنغلتين كللات تقراينا محاران زي الصحابة قزاتات والقايت حمرة تساقادة تسألمت بزينا بارف التاعت انكم التفنان كوينن كتسيلانين التابزة تفرالي أقات أميتات كالستاعت والرفرندمون هيتخيدن مفراس مسمر التقبابرة وعل بريترة أبقلتشان عسران حموشتن هزباويان حارنا تقراي بدرجة ودباو محاورات مستمغا غليو زيادة تقلاتيفو التفل اللي أمونغو تأبومبر ودب دبرت ينقبر مكيال زمرحو وغن اتي بمسرة وعل بريترا بعد سابا تمزازة بريزنت جيزيا من محدار تقراي جيتاتشو ردان زمرحو السفنج ألقو جلالي قاتيمو ودب دبرت ين من محدار جيتاتشو ردان فيدرال منقستي كامتن لعلى تمازازن مسارحن بمخان بحافشا أبتقبرا وعل بريترا بفلاي زتمازابولو تقارو خملسون حيلتات ملشا أمحارة كم معراب تقراي كواتسون سقطا مقبار بوخل متن كم زي سرحان كالن كسيسو اتتفتر هالخدمة أما قابيت كلتشان عسران حموشتن نابتشبوت علوا جيزياو من محدار تغيرو دقفت دبرتين أبرسغة تما زوبا مقالن زنبرا وسنت أبيات الصحفة تقاساتيروم بعال جيتاتشو ردادما نابعدي سابا كار متقديدوم نقص بلتقرنا نتقوداي زحازول لأقباب دما النقرات مليسي قاديدوم أبرستي بقولعن بصور النحوحات أبتقراي زقبرو تتصابوتات نمدخا من ممقاقال زوافرو سعرتات أبقنبت كلتشان عسران حموشتن حوحات كم بوليتيكا ودب زنبرو حقاو مسالات بمسراز بعد ما أنتنا تحوحات زقواتات سرات تقراي كاب حقا منقصة والسرعة وصاق ميتوام حوحات ون ملاش هيبو دارقا بعلق بهال بزخ المنقدي مالد دحر مززام تكوينات نفل ماوان
ኣብ ሰነ 2025 ኣብ ልዕሊ ሓይልታት ትግራይ ዝነበሩ ወተሃደራዊ ቁፅፅር ዳግመ ያዝኒዕዎም ኣብዚ እዋናት ዘኣቢሉ ድማ ኤርትራ ምስ ሕወሓት ስቱር ርክብ ከም ዝፈጠረት ይንገር እዚ ድማ ነቲ ቅድሚ ሽዑ ምስ ኣዲስ ኣበባ ዝነበረ ኣሰላልፋ ሙሉእ ብምሉእ ዝቐየረ ብምዃኑ ንሰበስልጣን ኢትዮጵያ ዓሚቕ ስጋት ፈጢሩ ሓይልታት ስላይ ኤርትራ ድማ ነቲ ደብረጽዮን ዝመርሖ ወገን ሕወሓት ኣብ መቐለ ስልጣን ንኸደልድል ኣብ ምሕጋዝ ወሳኒ ግደ ከም ተጻዋቱ ዝስሓት ኣይኮነን እቲ ክሳብ 2025 እናማዕበለ ዝመፀ ወጥሪ ኣብ መወዳእታ ብ26 ጥሪ 2026 ናብ ቁልዕ ውግእ ተሰጋጊሩ ሓይልታት ትግራይ ሩባ ተከዘ ሰጊሮም ነቲ ኣብ ዶብ ትግራይን ኣምሓራን ዝርከብ ዘሰሓብ ከባቢታት ጸለምቲ ብምእታው ምስ ኣሃዱታት ፌደራል ተጋጭዮም እቲ ግጭት ካብ ክሳብ 29 ጥሪ ቀፂሉ ብ29 ጥሪ ሓይልታት ሕወሓት ኣብ ደቡባዊ ትግራይ ወረዳ ራያ ናብ ከተማታት ኮረምን ኣላማጣን እውን ኣትዮም ነይሮም መንገዲ ኣየር ኢትዮጵያ ብኡንብኡ ነቲ ናብ ኩሉ ከተማታት ትግራይ ዝገብሮ ዝነበረ በረራታት ሰሪዙ ነበርቲ መቐለ ካብ ባንክታት ጥረ ገንዘብ ንምውፃእ ተጓዮም ብ31 ጥሪ ኣብ ማእከል ትግራይ ኣብ ከባቢ እንትጮን ገንደብታን ብድሮናት መንግስቲ ኢትዮጵያ ክልተ ተሽከርከርቲ ተወቂዐን ሓደ ሰብ ሞይቱ ዕቤትን ቅልጣፈን ናይዞም ፍጻሜታት ነቲ ዞባ ናብ ስጋት ሓድሽ ኩናት ከቲትዎም ተንተንቲ ኣክለድ ነቲ ኩነታት ምስቲ ኣብ 2020 ዝተኸስተ ግጭት ሰሜን ኢትዮጵያ ብምምሳል ገሊፆሞም ኢንተርናሽናል ክራይሲስ ግሩፕ ወገኑ ከባቢታት ጸለምትን ራያን ካብ ነዊሕ እዋን ጠንቂ ናይቲ ግዝኣታዊ ምስሓብ ከም ዝነበራን ብምጥቃስ ሕወሓት ቅድሚ ዝኾነ ብዝርብ ዝግበር ፍትሓት ነቲ ዘሰሓብ ከባቢታት ኣቐዲምካ ብሓይሊ መሓዝ ዝብል ስትራቴጂ ክኽተል ዝደለ ይመስል ክብል ገሊጹ ነይሩ መንግስቲ ፌደራል ነቲ ኣብ ጥሪ ዘጋጠመ ግጭት ዝሃቦ ምላሽ ቁልጡፍን ዘሰክፍን ነይሩ ኣብ መጀመርታ ለካቲት ኣብ ዶብ ትግራይ ሓይልታት ምክልኻል ኣብ ዝተፈላለየ ቦታታት ሰራዊት ከበድቲ መዳፍዕን ታንክታትን ሓዊሱ ክእክብ ጀሚሩ ነይሩ ካብ ክልላት ኣምሓራን ኦሮምያን ሓይልታት እንዳተሰሓቡ ተዋፊሮም ተንተንቲ እዚ ምዕባለታት ዘይተርፍ ኩናት ዝወልድ ወሳኒ ምዕባለታት ምዃኑ ገምጊሞም ስፍሓት ናይቲ ምትእኻብ ንሕወሓት ሙሉእ ብምሉእ ንምድምሳስ ዝግበር መጥቃዕቲ ምድለዋት ምዃኑ ዘመልክት እዩ ተባሂሉ ተደምዲሙ ጊዜያዊ ምምሕዳር ትግራይ ናይ ባዕሉ ምላሽ ክህበሉ እንከሎ ኤርትራ ብወገና ሰራዊታ ኣብ ተጠንቀቕ ከም ዝፀንሑ ጌራ ኣብ ዶብ ኣሃዱታት ተዋፊራ ናይ ቦታ ምቅያራት ከም ዝገበረት ይንገር እንተኾነ እዚ ኣብ ጥር ዝበፂሑ ዝነበረ ወጥሪ ሓደገኛ ኩናት ኣብ ለካቲትን መጋቢትን ብምንታይ ከም ዝተዓግተ ካብ ግምታት ወፃይ እንታይ ምዃኑ ሙሉእ ብምሉእ ንጹር ኣይኮነን ኣብ ተመሳሳሊ እዋን ዘተወልዐን ናብ ቀይሕ ባሕርን መጻብ ሕርሙዝን ሃገራት ወሽመጥ ዓረብን ከቢድ ዓለም ለኻዊ ኣቓልቦ ዝሰሓበ ኩናት ኢራን ንሸውሃት ካልእ ቅልውላው ኣብ ቀርኒ ኣፍሪቃ ኣዳኺሙ ክኸውን ይኽእል እዩ ዝብል ገምጋም ግን ብዙሕ እዩ ካብኡ ዝሓልፉን ኣይኮነን እቲ ንዕንደራ ወራር ኢትዮጵያ ኣብ ልዕሊ ማያት ኤርትራ መሰረት ገይሩ ዝግበር ዝነበረ ሓደ ዲፕሎማስያዊ ጻዕርታት ተራ ነይርዎ ዝብል እውን ኣሎም እዚ ግን ውሕድ ክኸውን ዝኽእል እቲ ዝዓበየ ቦታ ዝሕዝ እቲ ንመንግስቲ ብልጽግና ኣደብ ዘተሓዘ ኣብ ማእከላይ ምብራቕ ተፈጥረ ኩነታት እተን ቀንዲ ደገፍቱ ኢማራትን እስራኤልን ድማ ኣብ ናይ ባዕለን ቅልውላው ምጽማደን እዩ እቲ ኣብ ውሽጢ ትግራይ ኢትዮጵያ ተፈጢሩ ዝነበረ ወጥሪ ከም ማእከላይ ሰብ ናይቶም ክልተ ተተፋነንቲ ወገናት ኮይኑ ኣብ ሚያዝያ 2025 ኣብ ስልጣን ፕሬዚደንትነት ጊዜያዊ ምምሕዳር ዝደየበ ሌተናል ጀነራል ታደሰ ወረደ ምስ ኣብይ ኣሕመድ ኣብ 7 ሚያዝያ ድሕሪ ዘካየዶ ርክብ ደጊሙ ስልጣኑ ክቐጽል ተወሲኑ እዚ ምንዋሕ ስልጣን ግን ብወገን ሕወሓት ዘይሕጋዊ ምዃኑ ክግለጽ እንከሎ ነቲ ተንተንቲ ክራይሲስ ግሩፕ ኣብ ትግራይ ዝኾነ ኣማራፂ መሓውር ምሕደራ ኣብ ቦትኡ ከይተተግበረ ወይ ብዕቱብ ከይተሓስበሉ ተወዘ ምዃኑ ስክፍቶኦም ገሊፆም እዚ ኮይኑ እንዳሃለወ ቅልውላው ትግራይ ካብቲ ኣብ ጎደቦ ቀርኒ ኣፍሪቃን ቀይሕ ባሕርን ዝካየድ ዘሎ ሰፊሕ ዞባዊ ውድድር ነፂልካ ክትርድኦ ድማ ይከኣልን ኢትዮጵያ ኤርትራ ግብፂ ሱዳን ኢማራት ስዑድ ዓረብን ቱርክን ካልኦትን ንኩነታት ትግራይ ኣብ ዝጸሉ ሓያል ህልኽን ምትፍናንን ተጸሚለን ዘለዋየን ብሰንኪ ዓብ ግድብ ህዳሴ ኢትዮጵያ ንኢትዮጵያ ከም ስትራቴጂያዊ ስጋት ትርያ ግብፂ ምስ ኤርትራ ሓያል ርክባብ ኣዕቢላ ኣብ ሶማልያ ከም መተካእታ ጽልዋ ኢትዮጵያ እግራ ከተደልደል ጻዕሪ ቀጺላ سعود عرب مس يرترا زمدنا دلديلام مس جبت بموهاد مس أسمرا زيادة طبق متأثر بمقبر أبتزوبا صلواني حيلا اللوام بانصارو إمارات عرب أبكلتشان عسران حدن نبادي سابق أن يعزنا برا مقصقاس حالتات تقراي دوابي لستباهلة دقف درونات النفرتن بمهاب لفيدرال منقسي إثيوبيا بغد سالي دقافي تكوينات انهام زي قدامو الشنخزي أبكلتشان عسران شدشان زيادة زتحلالة خوينو إثيوبيا أبكوينات حدهر السودان حالتات الدعم السارع بغد تهدقف جميرام إمارات دما بمريت إثيوبيا بلا
ናብ ዳዕመ ሰሪዕ ኣጽዋር ከተጋዕዝ መፍቃድ ከምኡውን ሰራዊት ሕሜትን ምልሻታት ሱዳን ኣብ ዞባ ቤንሻንጉል ጉሙዝ ካብኡ ናብ ሱዳን ግዛኣታት ብሉ ናይል ስርሒታት ዘካይድ ወታደራዊ ማዓስከር ክትምስርት ፈቂዳ ምህላዋ ዝፍለጥ እዩ። እዚ ምስ ዳዕመ ሰሪዕ ዝግበር ምትእሳር ንባዕሉ አንጻርታ ንሰራዊት ሱዳን እትድግፍ ግብፂ ትገብሮ ጽልዋ መከላኸሊ እዩ። ህወሓት ዝዕብልላት ትግራይ ምስ ኤርትራ ዝፈጠረቶ ጽምዶን ሰራዊት ህወሓት ብፍላይ ከዓ እቲ ብኣርሚ ሰብዓ ዝፍለጥ ኣሃዱ ኣብ ሱዳን ዘለዎ ተራ ንትግራይ ኣካል ናይ ዝዞባዊ ዳይናሚክስ ዝገብራም ከም ውፅኢቱ ድማ ትግራይን እቲ ኣብኡ ዝፍጠር ኩናት ንባዕሉ ርእሱ ዝኻለ ዓውድን ኣካል ናይቲ እናሰፍሐ ዝኸይ ዘሎ ዞባዊ ቁርቁሳት ምዃኑ ግህድ እዩ። ኣብ ትግራይ ዝድገስ ዘሎ ኩናት ምስ ፌደራል እምበር ኣብ መንጎ ሓይልታት ትግራይን ፌደራልን ጥራይ ተሓፂሩ ዝተረፍ ዘይኮነስ ኣብ መንጎ ግዳማዊ ደገፍቲ ነፍሲ ወከፉን ወገን ክካየድ ከም ዝኽእል ተንተንቲ የጠንቅቑ። ስለዚ እቲ ብ8 ሚያዝያ ተናውሐ ስልጣን ግዜያዊ ምምሕዳር ፍታሕ ንኹነታት ትግራይ ፍታሕ ኣይነበረን። እንታይ ዳ ነቲ ቃንዛን መረትን ብዓብዩ ትግራይ ከም ሓንቲ ክልል ፌደራላዊ መንግስቲ ኢትዮጵያ ምልኣት ዝፈጥረላ ፖለቲካዊ ትንሳእታ ክልል ዘናውሐን ዘደናጉን ጥራይ እዩ። ብመንፅር ሕጊ እውን መንግስቲ ፌደራል ብመሰረቱ ዘሎ ሕጊ ዳግማይ ስልጣን ግዜያዊ ምምሕዳር ከናውሐ ኣይክእልን እዩ። እዚ ኣብ ቦትኡ ኮይኑ እቲ ኣብ ሰነ 2026 ዝካየድ ምርጫ ኣብዚ መድረኽ እቲ ኣብ ቅድሚት ዘሎ ዓብ ፀቕጥን ብድሆን ኮይኑሎም መንግስቲ ፌደራል ይኹን ህወሓት ብኸመይ ከመሓድርዎም ዛጊት ንጹር ትልሚ ዘለዎም ኣይመስሉን። መንግስቲ ኣብቲ ዘሰሓብ ከባቢታት ትግራይ ምርጫ ንምክያድ መደብ ከም ዘሎ ይዝገለጽ። ነዚ ውሳነ ህወሓት ብትር ነጺግዎሎም። ህወሓት ኣብ መጀመርያ ሚያዝያ ብፌደራል መንግስቲ ዝድገፍ ኮሚሽን ምምኽኻር ንፖለቲካዊ መጻኢ ትግራይ ብዝብል ንዝገበሮ ምንቅስቓስ ብምውቃስ ብቐልጸልታ ናይቲ ኣብ ልዕሊ እቲ ክልል ዝግበር ፀቕጢ ምዃኑ ይገልጽ። ህወሓት ከም ሕጋዊ ፖለቲካዊ ሰልፊ ዳግማይ ክምዝገብን ኣብ ፖለቲካ ትግራይ ብዕሊ ክሳተፍ ዘኽእሎ ስምምዕ እንተዘይሃልዩ እዚ ድማ ኣብ ሓፂር ግዜ ዝትግበር ኣይመስልን እዩ። ምርጫ ሰነ ካልእ ጠንቂ ግጭትን ሓደጋን ክኸውን እዩ። ክራይስት ግሩፕ ከም ኬንያ፣ ደቡብ ኣፍሪቃን ናይጀርያን ዝኣመሰላ ዞባዊ መንጎኛታት ስምምዕ ፕሪቶርያ እቲ ኩነታት ዝያዳ ከይተሓላለኸ ምስ ክልቲኦም ወገናት ዳግማይ ክዋሳእ ተሓሳሲቡ ነቲ መበገስ ስምምዕ ኣብ ምውዳድ ልዑል ተራ ተፃወተት ኣሜሪካ ብዓብዩ ኣብ ትሕቲ ምምሕዳር ትራምፕ ዝሓዘቶ ካብ ኣፍሪቃዊ ጉዳያት ምፍንታት ዝብል ኣካይዳ ብዓብዩ ድማ ኣብዚ እዋን ኣትያቶ ዘላ ቅልውላዊ ማእከላዊ ምብራቕን ሕጂ ንጉዳይ ኢትዮጵያ ዝኸውን እዝኒ ዘለዋ ይትመስልን። ብድሕሪ ነፍሲ ወከፍ ዲፕሎማስያዊ ምንቅስቓስ ግን ኣብ ኣዝዩ ስቃይን ተቐላዕነትን ኮይኑ ዝፅበ ህዝቢ ትግራይ ኣሎም። ትግራይ ድማ ካብቲ ሕሉፍ ኩናት ገና ኣይሓወየትን። ስለዚ እቲ ብ8 ሚያዝያ ተናውሐ ዕማም ንኢትዮጵያ ተወሳኺ ሂደታዊ ወርሒ ከም ዝሃባ እምበር እቲ ኣብ ጥሪ ነታ ሃገር ናብ ወሰን ጫፍ ሓደገኛ ኩናት ኣብፂሕዋ ዝነበረ መሰረታዊ ዳይናሚክስ ካብ ሱር ክቕይር ዝኽእል ኣይኮነን። እቲ ዘሰሓብ ግዛታት ገና መዕለብ ዘይረኸበ ጠንቂ ምትፍናን ኮይኑ ይቕፅል ኣሎም። ምልሻታት ኣምሓራ ንውዕል ፕሪቶርያ ብምትሓስ ኣብ ምዕራብ ትግራይ ይህላውኦም ቀፂሎም ኣለው። ህወሓት ከም ፖለቲካዊ ውድብ ብሕጋዊ መንገዲ ተኣጊዱ ይኹን እምበር ጽልውን መሰረታቱን ኣብ ትግራይ ብዙሕ ኣይነክየን። ስለዚ ነዚ ግምት ዝህብ ፖለቲካዊ ፍታሕ ዘሎ ይመስልን። ኤርትራ ብሓፈሹ ኣብታ ንልኡላዊ ገማግም ባሕራን ሃገራዊ ክብራን ክትደፍር ብዝኾነ ይኹን መንገዲ ከተተኻትኩ ዝጸንሐት ኢትዮጵያ ዝፍጠር ዘይምርጋን ብድኻም መንግስቲ ብልጽግናን ወተሃደራውን ፖለቲካውን ቅማረ ንረብሓ ምዃኑ ዘጠራጥር የብሉን። ኣብዚ መዳይ እዚ ኣብ ወርሒ ሰነ ዝግበር ምርጫን ውፅኢቱን ብዘይ ዝኾነ ተኣማንነት ዘለዎ ማዕቐፍ ተሳትፎ ትግራይ ኣብ ዘይብሉ እንታይ ሃገራውን ዞባውን ሳዕቤን ክፈጥር እዩ ድማ ኣብ ቅድሚት ዝረአዩ። ክቡራት ተኸታተልትና እዚ ንህልው ምዕባለ ምንዋሕ ዕድመ ስልጣን ግዜያዊ ምምሕዳር ትግራይ መሰረት ዝገበረ ሓፈሻዊ ትንተናና እዚ ተኸታተልኩም ነይሩ። ብምድላዋትና ዓጊብኩም ክትኮኑ ተስፋ ንገብር። ኣብ ዝህልው ኩነታት ዘለኩም መረዳእታ ካፍሉ። ሰላም። እቶም ተመዛበልቲ እዚኦም ኣብ ኢድና ዘሎ እዮም። እቶም ተመዛበልቲ እዚኦም ካብቲ ዝፈሪ ዘሎ ኢኮኖሚ እውን ዘብል እዮም። ኣብ ከቢድ ሽግር ኣለዎ፣ ሞት ኣሎ። በቃ ኣብቲ ዘለዎ ዝፀንት ዘሎ ህዝቢ እዩ። እዚ እውን ፌደራል መንግስቲ ክፈትሖ ዘለዎ ዘይተፈትሐ እዩ።